ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም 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 ተኸታተልቲ መደባት ሲነማ ሰመረ፣ ሎማዓንቲ ተሓጒሰ እየ ዘለኹ ክነግረኩም ኣይክእልኒ። ኣንታ ቴንኪዩ ሰኣን ከምዚኣ መባልያ I love you በቒቕኩምልና ነይርኩም። ዋእ፣ ተበጃኹም ኣይትብቀቑልና፣ ሕማም ደኣ በሃል። በሉ እስከ መበል 15 ፍልስፍናዊትን ስነ ልቦናዊትን መጽሓፍና ቋንቋ ፍቕሪ ሒዝና መጺና ኣለና። ወይለ ነቶም ኣብ ኮመንት I love you ጸሓፍኩምለይ I love you too ንኹላህኩም። ኣብ ዝቕጽል መደባትና ድማ ከምኡ ምጽሓፍ ኣይትረስዑ። ወላ I miss you እንዶ ግበርዎ፣ ተሓፊርኩም ድማ ደሓን በቃ ወላ ልቢ ልቢ ግበሩልና፣ ኣይትብቀቑልና በጃኹም። እሞ ኣብ ዝሓለፈ መበል 14 ክፋል ተኸታታሊት ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ፣ ጀማልን ጀሚላን ሰኣን ኣብ ውሽጦም ምርድዳእ ምግባር ናይ ክልቲኦም ቋንቋ ፍቕሪ እንታይ ምዃኑ ስለ ዘይተረዳድኡ ንነዊሕ ዓመታት ክሳብ ምፍልላይ ከም ዝበጽሑ እንተኾነ፣ ብናይ ዶክተር ቻፕማን ምኽሪ ጀማል ቋንቋ ፍቕሪ ናይ በዓልቲ ቤቱ ስለ ዝተረድአ ኣብ ጽቡቕ ደረጃ ከም ዝመጹ ኢና ተኸታቲልና ነይርና። እስከ ብዝስዕብ ህይወቶም ከ እንታይ ክመስል እዩ ንከታተል። ጀሚላ ዘይወደአት ክትመስል፣ ዶክተር ቻፕማን፣ ኣብዘን ዝሓለፋ 3 ዓመታት ድሕሪ ናትካ ሰሚናር ወላ ሓንቲ ሰሙን እውን ትኹን ከየቋረጸ ህያባት የበርክተለይ ኣሎ። ፈጺሙ ካልእ ሰብ እዩ ኮይኑ። ማዕረ ክንደይ ሕጉሳት መጻምድቲ ኢና ክትግምቶ ኣየጸግመካን ይኸውን እዩ። ደቅና ናይ ፍቕሪ ኣዕዋፍ ክብሉና ጀሚሮም። ቆፎ ፍቕረይ መሊኣስ ክትፈስስ እውን ጀሚራ። ክብሪ ንኣላህ ይኹን፣ ንኣኻ ናባና ዘምጽአ። ህይወተይ ዕላማ ከም ዘለዎ ክሳብ ዝስምዓኒ ገበረት። ናብ ጀማል ተመሊሰ። ንስኻ ኸ ጀማል፣ ጀሚላ ተፍቅረካ ኮይኑ ይስምዓካ ድዩ? ክብል ተወከስክዎ። ጀሚላ? ጀሚላ ከም ተፍቅረኒ ጽቡቕ ገይሩ እዩ ዝስምዓኒ። ኣብ ዓለም ካብ ዘለዉ ሰብ ሓዳር እታ ዝበለጸት በዓልቲ ቤተይ እያ ጀሚላ። ምስ ዘለካ ግዜ ገዛ ኣይወሰድናካን እምበር፣ ኣፍንጫ ተህንን ከሻኒት እያ። ኣጻብዕትኻ ኣብ ገዛና ገዲፍካየን ምኸድካ። ኣይመስለካን? ክዳውንተይ ሕጹባትን ኩሉ ግዜ ምስ ተስታረሩን እዮም። ኢዳ ይባረኽ። ንደቅና እትገብሮ ነገር ረቢ ንደቂ ሰብ ከም ዝገበሮ እዩ። ከም ተፍቅረኒ ጽቡቕ ገይረ እየ ዝፈልጥ። ናብ ጀሚላ ጠሚቱ ብፍሽኽታ ኣፉ እናቐደደ፣ ሕጂ ናተይ ቋንቋ ፍቕሪ እንታይ ምዃኑ ፈሊጥካ ኣለኻ ኣይመስለካን? ብሕቶ ምልክት ጠመተኒ። ብረገጽ ፈሊጠ። ንምንታይ ጀሚላ ተኣምራት ዝብል ቃል ተጠቒማ እውን ፈሊጠ፣ ኢሉ መስከረሉ። ህያባት ናይ ግድን ኣይኮኑን ክቡራትን ሰሙናዊ ዝወሃቡን ክኾኑ። ገለገለ ውልቀ ሰባት ክብርታቶም ምስ ገንዘባዊ ክብሪ ኣየወዳድርዎን እዮም። ኩሉ ንፍቕሪ ኢሉ ዝግበር ነገር ንምግባር ድሕር ኣይብሎን። ኣብ ዝቕጽል ምዕራፍ ቋንቋ ፍቕሪ ጀማል እንታይ ምዃኑ ክንርኢ ኢና። ምናልባት ዝበዝሓ ደቂ ኣንስትዮ ድሕሪ መርዓ ምስ ናብራ ኣብ ዝተኣሳሰርን ንሓዳር ትርጉም ኣብ ዝህቡ ነገራትን ዝያዳ ስለ ዘተኩራ፣ ህያባትካ ግድን ኣይኮኑን ዕምባባ ክኾኑ። ምናልባት እውን ቋንቋ ፍቕሪ በዓልቲ ቤትካ ምልውዋጥ ህያባት እንከሎ ዕምባባ እንተምጺእካላ፣ ብልብኻ ዲኻ ገና ኣብ ፍቕሪ ዘለና መሲልኳ ዕምባባ ሒዝካለይ ክትመጽእ? ክትብለካ ትኽእል እያ። ንህያብካ ኣቆናጺባ ግን ዘይኮነት፣ ምናልባት ጫማ ኣሪግዋ ነይሩ ክኸውን ይኽእል እዩ። ኣዝማልቶ እውን ወዲኣ ነይራ ትኸውን። መሽረፈት ኣሪግዋ ነይሩ ክኸውን ይኽእል እዩ። ናይ ገዛ ከም ህያብ እንታይ ሒዝካ ትመጽእ ኣጸቢቕካ ሕሰበሉ። ዋላ ኣብ መንገዲ ሰብ ዝሃበካ ዓካት ሒዝካላ ብምምጻእ ዓኪትካ ክትህባ ትኽእል ኢኻ። ቋንቋ መጻምድትና ምልውዋጥ ህያባት እንተ ደኣ ኮይኑ፣ ሓደ፣ ጽምብል ህያባት ከተዳሉ ፈትን። ንመጻምድትኻ ቀዲምካያ ብምትንሳእ ቁርሲ ኣዳሊኻ ንቁርሲ ዓድማ። ኣብ ኣጋ ምሸት ንኸተማ ወፂእካ ድራር ዓድማ። ቅድሚ ምድቃስኩም እትፈትዎ ሕብሪ ዘለዋ ቢጃማ ገዚእካ ከም ህያብ ኣበርክተላ። እንታይ የጋጥም ከም ዘሎ ንገረኒ እንተ ደኣ ኢላትካ፣ ናይ ፍቕሪ ክቆፎ ክመልእ እፍትን ኣለኹ ሃኒ ኢልካ መልሰላ። ክልተ፣ ተፈጥሮ መምህርኪ ክኸውን ፍቐዲ። ንኣካላዊ ምንቅስቓስ ምስ መጻምድትኺ ኣብ እትወፅሉ ግዜ ኣዒንትኺ ንመጻምድትኺ ንእትህብዮ ህያባት ክፉት ግበር እዮም። እምኒ፣ ፍዮሪ፣ በትሪ ክኸውን ይኽእል እዩ። ንህያባትኪ ምስ ተፈጥሮ ብምትሕሓዝ ናትኪ ትርጉም ክትህብዮም ይከኣል እዩ። ንኣብነት ለማፅ እምኒ ሓዳርኩም ብዙሕ ኣርጎዝጎዝ ሓሊፉ ሕጂ ኣብ ጽቡቕ ኩነታት ከም ዘሎ ክትውክልዮ ትኽእሊ። ዕምባባ ድማ ንኣብ መጻምድትኺ እትርእዮ መልክዕ ዘዘኻኽር ክትርጎም ይኽእል። ሰለስተ፣ ብኢድካ ዝስርሑ ህያባት ልዑል ክብሪ ከም ዘለዎም ተረድኢ። ንመጻምድትኻ ብኢድካ ህያብ ስርሓላ። ብኢድ ዝተሰርሑ ህያባት ኣብ ስድራ ተወርሳኣውያን እዮም። ደቂ ተባዕትዮ ኣብ ረቂቕ ጥበብ ሽግር ስለ ዝብሉ ብዝተኻእለካ መጠን ብኢድካ ዝተሰርሐ ህያብ እንተሂብካያ ማዕረ ክንደይ ተሸጊርካ ከም ዝሰራሕካያ ስለ እትፈልጥ ንምንታይ ከምኡ ጌርካ ክርዳእ እዩ። ኣርባዕተ፣ ንመጻምድትኻ ብዘይ ምቁራጽ ንሓደ ሰሙን መዓልታዊ ህያባት ኣበርክተላ። ፍሉይ ግዜ ኣይትጸበ፣ ኣብ ዝኾነ ሰሙን ሃባ። ናይ ብሓቂ መብጽዓ እኣትወልካ ኣለኹም። ዋው፣ እታ ሰሙን እቲኣ ክትብል ኢኻ። ናይ ብሓቂ ህርኩት እንተኾይንካ፣ ዋው፣ እዛ ወርሒ እዚኣ ክሳዕ ትብል እውን ክትገብር ትኽእል ኢኻ። ኣይትሰከፍ። ንመጻምድትኻ ምሉእ ተረፍ ህይወትካ ክትገብሮ ከም ዘይትኽእል ፈሊጣ ኣቋርጾ ክትብለካ እያ። ኣብ ልባ ግን ዘይምውት ፍቕሪ ከተትርፍ ኢኻ። ሓሙሽተ፣ ናይ ህያባት መዘክር ሓሳባት ክትጽሕፈላ ኣጀንዳ ኣዳሉ። ነብሲ ወከፍ መጻምድትና እዝፈቱ ዘዝበሎ ኣብ መዝገብ ነስፍር። ንመጻምድትና ብኣድህቦ ክንሰምዕ እንተኽኢልና ብዙሓት ህያባት ካብ ኣፍ ኣብ ዕላል ክንረክብ ንኽእል። እዚ ድማ ህያብ ክንህብ ኣብ እንደልየሉ እዋን መወከሲ ኮይኑ ከገልግለና እዩ። ሽዱሽተ፣ ህያብ ንኽትገዝእ ኮነ ክትህብ ዋላ ሓንቲ ኣፋፍኖት እንተዘይብልካ፣ ንመጻምድትኻ ጽቡቕ ገይሩ ዝፈልጥ ኣባል ስድራ ቤታ ወይ ኣዕሩኽትኻ ኣማኽሩኒ ንምባል ድሕር ኣይትበል። መብዛሕትኦም ሰባት ንኣዕሩኽቶም ህያባት ከማርጽዎም ሕጉሳት እዮም። ክፈሉ ጥራይ ክትብሎም የብልካን። ሸውዓተ፣ ብኣካል ብምህላው ንነብስኻ ከም ህያብ ኣቕርባ። ንመጻምድትኻ ኣብ ዝደለኽዮ ግዜን ቦታን ምሳኺ ክህልው ድሉው ምዃነይ ከረጋግጸልኪ ደስ ይብለኒ ብምባል ንነብስኻ ከም ህያብ ኣበርክተላ። ሸሞንተ፣ ንመጻምድትኻ መጽሓፍ ገዚእካ ከም ህያብ ኣበርክተላ እሞ ባዕልኻ ከተንብበላ ምዃንካ ቃል እተወላ። ኣብ ነብሲ ወከፍ ሰሙን ድማ ሓንቲ ምዕራፍ ብሓባር ኮይንኩም ኣንብብዋ። መጻምድተይ ከተንብባ ኣለዋ እትብላ መጽሓፍ ጥራይ ኣይትግዛእ። እንታይ ደኣ መጻምድትኻ ባህ ካብ ዝብላ ኩርናዕ ተበጊስካ ግዛእ። በቲ መጻምድትኻ እትርእዮ ኩርናዕ ርእየት ካብ ምርኣይ ንላዕሊ መግለጺ ፍቕሪ የለን ናብ ምባል ክትበጽሕ ኢኻ። ትሽዓተ፣ ነባሪ ህያብ ክትህብ ፈትን። ዕለተ ልደታ፣ ናይ መርዓኹም መዓልቲ ወይ ብዝኾነ ኣገዳሲ ኣጋጣሚ ተጠቒምካ ዋጋ ዘለዎ ህያብ ብስም በዓልቲ ቤትካ ኣብ ቤት እምነት፣ ንጽጉማት ሰባት ወይ ንናይ ግብረ ሰናይ ትካላት ኣበርክት። ነቲ ዘበርከትካሉ ትካል ድማ እቲ ህያብ ካብ በዓልቲ ቤትካ ምዃኑ ብምንጋር ንበዓልቲ ቤትካ ናይ ምስጋና ወረቐት ከም ዝጽሕፈላ ግበር። እቲ ቤተ እምነት፣ እቲ ጽጉም ሰብ፣ እቲ ናይ ግብረ ሰናይ ትካልን በዓልቲ ቤትካን ብተግባራትካ ክሕጎሱ እዮም። ብዓቢኡ ኣምላኽ ዝፈትዎ ስራሕ እውን እዩ። ብስም በዓልቲ ቤትካ ናብ ቤት ማሕቡስ መጻሕፍቲ ከተበርክት እውን ፈትን። 10፣ ህይወት ዘለዎ ህያብ ሃብ። ንኽብሪ በዓልቲ ቤትካ ናይ ገዛ ተኽሊ ገዚእካ ገጸ በረኸት ኣቕርብ። እታ ተኽሊ ኣብ ውሽጢ ገዛኻ ወይ እውን ሓላፍ መንገዲ ከስተማቕራ ኣብ ጎደና ክትተኽላ ትኽእል። ግቡእ ክንክንን ሓለዋን ግን ግበረላ። ምኽንያቱ ንሳ መዘከርታ በዓልቲ ቤትካ እያ። ገረብ ብምትካል ንነዊሕ ዓመታት ክትዝከር ኢኻ። ራብዓይ ቋንቋ ፍቕሪ ግብረ ሃዋርያን። ቅድሚ ንጀማልን ጀሚላን ምግዳፍና ጀሚላ ተፍቅረካ ኮይኑ ዶ ይስምዓካ ምስ በልክዎ ዝሃበኒ መልሲ ደጊምና ንርኣዮ። ዋ፣ ጀሚላ ከም ተፍቅረኒ ጽቡቕ ገይሩ እዩ ዝርዳእኒ ዶክተር። ኣብ ዓለም ካብ ዘለዋ ሰብ ሓዳር እታ ዝበለጸት ሰበይቲ እያ። ጀሚላ፣ ምስ ዘለካ ግዜ ገዛ ኣይወሰናካን እምበር ኣፍንጫ ተህንን ከሻኒት እያ። ኣዳብካ ገዛና ገዲፍካየን ምኸድካ ነርካ። ክዳውንተይ ሕጹባትን ወትሩ ምስ ተስታረሩን እዮም። ኢዳ ይባረኽ። ንደቅና እትገብሮ ነገር ረቢ ንደቂ ሰብ ከም ዝገብሮ እዩ። ከም ተፍቅረኒ ጽቡቕ ገይረ እየ ዝፈልጥ። ነዚ ናይ ጀማል ቋንቋ ፍቕሪ ድማ እየ ግብረ ሃዋርያን ዝብሎም። ግብረ ሃዋርያን በቲ ሃይማኖታዊ ሸነኹ ጥራይ ክረአ የብሉን። ኣብዚ መጽሓፍ ሃዋርያ ማለት ንኻልኦት ዝተወፈየ ንምባል ተጠቒመሉ ኣለኹ። ግብረ ድማ ነቲ ዝፍጸም ዘሎ ተግባር ክውክል ተባሂሉ እዩ ግብረ ሃዋርያ ንተባሂሉ። ተግባረ ኣገልግሎት ክብል እንከለኹ መጻምትና ክገብረልናን ክንገብረሉን እንደሊ ነገር ክንገብር ምኽኣል ማለት እዩ። ንመጻምትና ኣገልግሎት ብምሃብ ፍቕርና ክንገልጽ እንከለና ማለት እዩ። እዞም ዝስዕቡ ገለ ካብ ተግባራት ግብረ ሃዋርያን እዮም። መግቢ ምድላው፣ ኣቑሑ ገዛ ምሕጻብ፣ ምውልዋል ገዛ፣ መግቢ ዝተበልዓሉ ጣውላ ምውልዋል፣ ቆልዓ ምሕጻብ፣ ጓሓፍ ምጉሓፍ፣ ከብሒ ናይ መጽሓፍቲ ምንጋፍ፣ ዓራት ምንጻፍ፣ ኣብ ሕጽቦ ምሕጋዝ፣ ማይ ምውራድ፣ ዕንጸይቲ ምፍላጽ፣ ኣስቤዛ ምምጻእ፣ ምስትራር፣ ኣብ እዋን ሕማም ኣብ ጎኒ መጻምትና ምቋም፣ ንሓዳርና ክንብል እንገብሮ ኩሉ ነገር ብሓፈሻ ወዘተ። እዞም ንጥፈታት ምሕሳብ፣ ግዜ፣ ዓቕሊ፣ ጸዓት፣ ትዕግስትን ተወፋይነትን ዝሓቱ ስራሓት እዮም። ዋላ ኩሎም እንተዘይኮኑ፣ ካብኣቶም ንገለ ብእወታዊ መንፈስ እንተተግቢርካዮም ብርግጽ መግለጺ ፍቕሪ እዮም። ኣብ ገዛ ዘሎ ስራሕ ናይ ሰበይትን ናይ ሰብኣይን ከይበልካ ምስራሕ ኣብ ቅድሚ በዓልቲ ቤትካ ክቡርን ፈቃርን ሰብ እዩ ዝገብረካ። እዚ ግን ብፍቕሪ ምስ ዝትግበር እዩ። ክሳዕ ባዕላ እትሓተካ ክትጸንሕ የብልካን። ኢየሱስ ክርስቶስ ብኣዝዩ ዘደንቕ ጥበብ ንናይ ኣገልግሎት ተግባር ከም መርኣያ ፍቕሪ ኣተግቢርዎ እዩ። ኢየሱስ እግሪ ሃዋርያን ክሓጽብ ዘገደዶ ምኽንያት ፍቕሩ ንኽገልጽ እምበር ካልእ ኣይኮነን። ነቶም ደኒኖም ከሕጽብዎ እንጽበዮም ሃዋርያን እግሮም ብምሕጻብ ናይ ፍቕሪ ኣገልግሎት ሃቦም። ኣብ ዝበዝሐ ባህሊ ኣእጋር ምሕጻብ ልሙድን ቅቡልን መግለጺ ክብሪ እዩ። ደኒኑ እግርኻ ንዘሕጸበካ ምርቓ ብምሃብ ኢኻ ነቲ ዘርኣየካ ፍቕሪ ዓጸፋ ትመልሰሉ። ኣዴታትና እግሪ ኣቦታትና ዝሓጽባ እምበኣር ልዑል መግለጺ ፍቕረን እምበር ግዴትአን ኣይኮነን። ንግብረ ሃዋርያን ክረኽቦ ዝኸኣልኩ ኣብ ሓንቲ ንእሽቶ ቁሸት ናይ ሰሜን ካሮላይና እዩ። እታ ቁሸት ብኣግራብ ዝተኸበበት ምጭውትን ተፈታዊትን ዓዲ እያ። 1500 ዝበጽሑ ነበርቲ ኣለዋ። ምዛ ዓዲ ካብ ዝፋለጥ 10 ዓመታት ገይረ ኣለኹ። ንዝተፈላለየ መጽናዕቲ እመላለስ እየ። ሕጂ ዝመጻእክሉ ምኽንያት ምስ ሕሉፈይ ንምውጋዕ እዩ። ንነብሰይ ብሉጽ ግዜ ንምሃብ። ኣኸለ። ነዞም ተቐማጦ ዋላ እኳ ንኹሎም ኣይኹን መብዛሕትኦም እፈልጦም እየ። ሓድሽ ገጽ ናይ ክልተ ዶክተራትን ሓደ ኣገልጋሊ ቤተ ክህነትን ግን ረኺበ። ዶክተር ሺን ሓፈሻዊ ሓኪም ክኸውን እንከሎ፣ ዶክተር ሲሚዝ ከኣ ናይ ኣስናን ሓኪም እዩ። ዝበዝሑ ሰብ ሓዳር ተቐማጦ ዝዓዲ ኣብ ስራሕን ቤተ ክህነትን ዝተሓጽረ ናብራ እዩ ዘለዎም። ሕጂ ኣብ ሓንቲ ፋብሪካ እየ ዘለኹ። ኣብዚ ፋብሪካ ዝሰርሑ ሰባት ኩሎም ብዛዕባ እቲ ኣካየዲ ስራሕ ናይቲ ፋብሪካ ዘሕለፎ ውሳነን ኣብ ስርሖም ዘምጽኣሎም ጽልዋታትን ብፍሉይ የዕልሉ ነበሩ። ኣብ ቤተ ክህነት ድማ ኩሉ ዝሰብኽን ዝመሃርን ኣብ መጻኢ ድሕሪ ሞት ኣብ ገነት ክነብርዎ ዝኽእሉ ህይወት እምበር ኣብ መዓልታዊ ህይወት ንዘጋጥም ሽግራት ዝፈትሕ ኣይኮነን። መዓልታዊ ሽግራትና ብምፍታሕ ኣብ ገዛእ ቤትና ናትና ገነት ክንፈጥር ከም እንኽእል ዝነግር ነቢ ወይ ለባም መድለየና ኢለ እሓስብ። ኣብዚ ቦታ እዚ ድማ እየ ንራብዓይ ቋንቋ ፍቕሪ ክረኽቦ ዝኸኣልኩም። ሰንበት መዓልቲ ካብ ቤተ ክርስቲያን ወፅኤ ኣብ ሓንቲ ኦም ጠጠው ኢለ እንከለኹ ማርቆስን ሜርን ሕውስ ኢሎም ሰላም ዝበሉኒ። ዋላ እኳ ንሓዲኦም ከለሊ ኣይከኣልኩን። ምናልባት ኣብዚ ዝመጻእኩሉ 10 ዓመታት ዝገቦ እዚኦም ዝኾኑ ኢለ ንነብሰይ "ተረጋጊ፣ ኣይትፈልጥዮም ኒኺ" በልክዋም። ማርቆስ ንነብሱ ከላሊ ብምባል "ተረዲኡኒ ከም ዘሎ ናይ ሓዳር ኣማኻሪ ኢኻ" በለኒ። ኣነ ኸኣ ፍሽኽታይ ወሊዐ ምናልባት ሓቅኻ ክትከውን ትኽእል ኢኻ። ዶክተር ቻፕማን እበሃል በልክዎም። ነጋሻ ብኽንድኡ ታህዋኽ ይሕተትን ኣይሕተትን ከመዛዝን ክኢለ ኣይነበርኩን። ማርቆስ ጥንፋስ ከይሃበኒ፣ ፈሊጠካ ኣለኹ፣ እሞ ሓንቲ ሕቶ ኣላትኒ ፍቓደኛ እንተኾንካ። ኣብ ገጹ ዝነበረ ስክፍታ ቀልጢፉ ግልል ክብለሉ ምእንቲ ሕጉስ ምዃነይ ብምንጋር ክሰምዖ ተዳለኹ። ማርቆስ ፍኹስ ኢልዎ፣ ኣብ ነፍሲ ወከፍ ጉዳይ ዘይሰማምዑ መጻምድቲ ሓዳር ክገብሩ ይኽእሉ ዶ? እቲ ዝሓቶ ዘሎ ሕቶ ካብ ውልቃዊ ተመክሮኡ ምዃኑ ቀልጢፈ ተገንዚበዮ። እዛ ዓይነት ሕቶ ክልሰ ሓሳባዊ መልስታት ከም ዘይፈትሕዎ ተረዲኡኒ ነበረ። ሓዳር ካብ እትገብሩ ክንደይ ዓመት ጌርኩም ኣለኹም? ማርቆስ፣ 2 ዓመት ኣቑጺርና ኣለና። ኣብ ዝኾነ ነገር ግን ተሰማሚዕና ኣይንፈልጥን። ቀልጢፉ መለሰለይ። ገለ ካብ ዘየሰማምዖም ኣብነታት ክህበኒ ድማ ተወከስክዎ። ማርቆስ ከምዚ ክብል መለሰ። መጀመርታ ሜሪ ፈጺማ ንሃድን ክኸይድ ኣይትፈትወለይን እያ ነይራ። ምሉእ ሰሙን ኣብ ፋብሪካ እየ ዝሰርሕ። ኣብ መወዳእታ ሰሙን ቀዳም ቀዳም ሃድን ምኻድ ይብርሃኒ እዩ። እዚ ክብለካ ግን ኣብ ናይ ሃድን ወቕቲ እምበር ኩሉ ግዜ ቀዳም ኣይኮነን። ትም ኢላ ክትሰምዕ ዝጸንሐት ሜሪ ኣብዛ ነጥቢ ምስ በጽሐት ከም ነብሪ ናባይ ተወርዊራ፣ ናይ ሃድን ወቕቲ ምስ ተወድአ ኸኣ ዓሳ ክገፍፍ ይኸይድ። እዋ፣ ብዘይ ብኡ ናይ ሃድን ወቕቲ እንተኾይኑ ስራሕ ኣብኪሩ ዝኸደሉ እዋናት እውን ኣሎ። ስሕት ኢሉ እውን ቀዳመ ሰንበት ምስ ኣዕሩኽቱ መስተ ይሰትዩ። ኣብ ዓመት ሓንቲ ወይ ክልተ ግዜ ስራሕ ኣቋሪጽና ምስ ገለ ኣዕሩኽተይ ናብ ጎቦታት ብምኻድ ንሃድን እያ። እዚ ግን ኣብ ስራሕና ጸገም ኣየምጻልናን። እቲ ናይ መስተ ትብሎ ዘላ ኸኣ ምስ ኣዕሩኽትኻ ፈጺምካ ኣይትዘናጋዕ እዩ። ህዉኽ ግብረ መልሲ መሊሱ ብናይ ተዛረብ ምልክትን ከምኡ ሰብኣይ ብምዃነይ ተጣበቐለይ ብዘስምዕ ዓይኒ ጠመተኒ። ንእግረ መንገደይ ስራሕ ስለ ዝረኸብኩ ሕቶታተይ ክቕጽል ነበረኒ። ናብ ክልቲኦም እናጠመትኩ ድማ፣ እስከ ኣብ ካልእ ካብ ምንታይ ኣይትሰማምዑን? ብምባል መልሲ ተጸበኹ። ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ መበል 15 ክፋል መጽሓፍና ኣብዚ ክንዛዝም ኢና። መበል 16 ኣብ ዝቕጽል መደብና ተኸታተሉ። ከምቲ ወትሩ እንብሎ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ኮመንት ድማ ወላ ኪኪኪ ኢልኩም እንዶ ጽሓፉልና። ያ በጃኹም ደግፉና። በሉ ክሳብ ዝመጽእ ሰሙን ንራኸብ። ሰላም ወሰናይ።